ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ 21 ሰነ ሰዓት 9 ምሸት ዝተዳለወ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሎሚ ብዝተገብረ መርመራታት 59 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 79 ድማ ተፋንዮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ሰማእታቶም ብሓበን ዘኪሮም። ኣብ ጊኒ ተኸሲቱ ዝጸንሐ ለበዳ ኢቦላ ከም ዘብቅዐ ብወግዒ ተኣዊጁ። ቀዳማይ ሚኒስተር ፓኪስታን ኣብ ሃገሩ ወተሃደራዊ መዓስከር ግዳማውያን ሓይልታት ከም ዘይድኮን ኣነጺሩ። መንግስቲ ኣሜሪካ ምስ ሰሜን ኮርያ ዲፕሎማስያዊ ዝርርብ ዳግም ንምብጋስ ዘለዎ ድልውነት ገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ 21 ሰነ ኣብ መወሸቢ ማእከላት ዞባታት ደቡብ፣ ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 59 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 32 ኣብ ዞባ ደቡብ ማለት 10 ኣብ መንደፈራ፣ ሓሙሽተ ኣብ ዓዲ ቀይሕ፣ ሓሙሽተ ኣብ ደቀምሓረ፣ ኣርባዕተ ኣብ ኳዕቲት፣ ሰለስተ ኣብ ዓዲ ዃላ፣ ሰለስተ ኣብ ማይ ዓይኒ፣ ክልተ ድማ ኣብ ዓረዛ፣ 24 ኣብ ኣስመራ ዞባ ማእከል፣ ከምኡውን ሰለስተ ኣብ ዞባ ሰሜናዊ ቀይሕ ባሕሪ ማለት ሓደ ኣብ ባጽዕ፣ ሓደ ኣብ ኣፍዓበት፣ ሓደ ኸኣ ኣብ ጊንዳዕ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 36 ኣብ ዞባ ማእከል፣ 30 ኣብ ዞባ ጋሽ ባርካ፣ 13 ድማ ኣብ ዞባ ዓንሰባ ብጠቕላላ 79 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 5421 በጺሑ ኣሎ። 4897 ካብዚኦም ሓውዮም ዝተፋነዉ፣ 19 ብሞት ዝተፈልዩ፣ 505 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ሰነ 2021። ኣብ ሪያድ ስዑድ ዓረብ፣ ካርቱም ሱዳን፣ ናይሮቢን ሞምባሳን ኬንያ፣ ጁባ ደቡብ ሱዳን፣ ከምኡውን ቬና ኦስትርያ ዝነብሩ ኤርትራውያን ሰማእታቶም ብምዝካር መብጽዖም ኣሐዲሶም። ብመልክዕ ጸብጻብ ንዝተዳለወ ትሕዝቶ ኤፍሬም ግደ ከቕርቦ እዩ። ኣብ ሪያድ ብውሱን ተሳትፎ ኣብ ቀጽሪ ኤምባሲ ሃገረ ኤርትራ ብዝተኻየደን ብማሕበራዊ መራኸቢታት ብማንዛ ናብ መላእ ዓለም ዝተመሓላለፈን ናይ ዝኽሪ መደብ፣ ማዕከን ስድራ ሰማእታት ንምስሳን 137,734 ሪያል ክውፈ እንከሎ፣ 24 ስድራ ስዉኣት ንምጥዋር መብጽዓ ተኣትዩ። ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝግሄር ኣብ ዘስምዓቶ ቃል፣ ተቐማጦ ሪያድን ከባቢኣን ንስድራ ስዉኣት ንምሕጋዝ ካብ ክፍላ 2003 ዓመተ ምህረት ጀሚሮም ልዕሊ 9 ሚልዮን ሪያል ከም ዘበርከቱ ብምጥቃስ፣ ብስም ስድራ ስዉኣትን ብስም ኤምባስን ምስጋና ኣቕሪባ። ኣብቲ ኣጋጣሚ፣ ንዝኽርን ክብርን ናይቶም ብ7 ግንቦት 1998 ወያነ ዝረሸነቶም ሸሞንተ ኣባላት ሓይልታት ምክልኻል ኤርትራ፣ ንጨረታ ዝተዳለወት ታርጌታ ብ12,100 ሪያል ተሸይጣ። ኣብ መወዳእታ፣ ኣብ ዝሓለፈ ዓመት ካብ ሓደ ክሳብ ሸሞንተ ስድራ ሰማእታት ንዝጠወሩ 30 ዜጋታት ወረቐት ምስክር ተዓዲሎም። እዚ ከምዚ ኢሉ እንከሎ፣ ኣባላት ሃማደኤ ጨንፈር ደማም ምብራቓዊ ስዑዲ ዓረብ 2,760 ሪያል ንስድራ ስዉኣት ወፍየን። ኤርትራውያን ተቐማጦ ካርቱም ሱዳን ድማ ን20 ሰነ ርዝነትን ክብርን መስዋእቲ ብዘንጸባርቕ መደባት ኣብ ቀጽሪ ኤምባሲ ብልዑል ሓበን ዘኪሮማ። ሓላፊ ፖለቲካዊ ጉዳያት ኤምባሲ ኤርትራ ኣቶ ኢብራሂም እድሪስ ኣብ ዘስምዖ ቃል፣ 20 ሰነ እትዝከር ንስለ ዝኽሪ ጥራይ ስለ ዘይኮነ፣ ስዉኣትና ዘሰከሙና ሓደራ ኣብ ምትግባር ክሳብ ክንደይ ተጓዒዝና ሕልናና እንፍትሸላን መብጽዓና እነሐድሰላን ከም ዝኾነት ኣብሪሆም። ኣብቲ ናይ ዝኽሪ መደብ ልዕሊ 500,000 ጅኔን 100 ዶላርን ንመሰሰኒ ማዕከን ሕድሪ ሰማእታት ተበርኪቱ። ብተመሳሳሊ፣ ማሕበረ ኮም ኤርትራውያን ኣብ ናይሮብን ሞምባሳን ኬንያ ሽምዓ ብምውላዕ፣ ዕምባባ ብምንባርን ናይ እግሪ ጉዕዞ ብምክያድን ንሰማእታቶም ብሓበን ዘኪሮም። ኣምባሳደር በየነ ርእሶም ኣብ ዘስምዖ መደረ፣ ኤርትራ ግቡእ ክብራ ጨቢጣ፣ ኣብ መንጎ ሃገራት ዓለም ተኸቢራ ትነብር ዘላ፣ ሳላ ዝተኸፍለላ ረዚን ዋጋ ህይወት ከም ዝኾነ ብምጥቃስ፣ ብልጽግትን ምዕብልትን ኤርትራ ብምህናጽ፣ ራእይ ስዉኣትና ንምስማር፣ 20 ሰነ ነፍሲ ወከፍ ዜጋ መብጽዕኡ ዘሐድሰላ ዕለት ምዃና ገሊጹ። ማሕበረ ኮም ኤርትራውያን ነበርቲ ጁባ ኣብ ዝወደቦ፣ ሰብ መዚ ሪፓብሊክ ደቡብ ሱዳንን ዲፕሎማሰኛታትን ዝተሳተፍዎ ናይ ዝኽሪ መደብ ከኣ፣ ህጻናት ተምሃሮ ቤት ትምህርቲ ማሕበረ ኮም ብዘቕረብዎ መዛሙር ዝተሰነየ ነይሩ። ኣምባሳደር ዮሃንስ ተኽለሚካኤል ኣብ ዘስምዖ መደረ፣ ኣብ ታሪኽ ኤርትራ 24 ጉንቦት ክውን ዝኾነት፣ ሳላቲ ከም ህዝብን ሃገርን ብውክልና 20 ሰነ እንዝክሮ ረዚን ዋጋ መስዋእትነት ከም ዝኾነ ብምጥቃስ፣ ሰማእታትና ንዘይትድገም ህይወቶም ግብሪ ስለ ዝኸፈሉ፣ ከም ኣብ ትሕቲ ጽላል ናጽነት ብሰላም እንነብር ዘለና ዜጋታት፣ ዓመት መጸ ዝኽሪ ጀጋኑና ኣብ እንሐድሰሉ፣ ሕድሮም ንምትግባር ዝኣተናዮ ቃል ከነሐድስ እውን ግቡእ ምዃኑ ኣብሪሆም። ኣብቲ ኣጋጣሚ ዝተረኽበ ምክትል ሚኒስተር ጉዳያት ወጻኢ ደቡብ ሱዳን ሚስተር ዴንግ ዳው ዴንግ ብወገኑ፣ ንተመሳሳልነት ጉዕዞ ቃልሲ ህዝቢ ኤርትራን ደቡብ ሱዳንን ብምጥቃስ፣ ኤርትራውያን ኣብ ዝሃለወ ይሃልዉ ንሰማእታቶም ንዘለዎም ክብሪ በድናቖት ገሊጹ። ብኻልእ ወገን፣ ኣብ ቬና ኦስትርያ ዝነብሩ ዜጋታት ናጽነት ኣብ ምምጻእን ልኡላውነት ኣብ ምኽባርን በጃ ንዝሓለፉ ሰማእታት ብልዑል ሓበን ዘኪሮም። መበል 34 ዙርያ ሃገራዊ ኣገልግሎትን ተምሃሮ ማእከል ሞያዊ ስልጠናታት ሳዋን ሃገር ኣብ ረዚን ዝኽሪ ሓበን ብዝብል ቴማ ን20 ሰነ መዓልቲ ሰማእታት ኤርትራ ብዝተፈላለየ መሰናዶታት ዘኪሮማ። ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብርጋዴር ጀነራል ኣብርሃም ዓንዶምን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝተረኽብሉ ናይ ዝኽሪ መደብ፣ ናጽነት ንምርግጋጽን ንምውሓስን ንዝተሓልፈ መስገደል፣ ንዝተኸፍለ መስዋእቲ፣ ዝተረኣየ ተወፋይነትን ዝተሰርሐ ቅያን ዘንጸባርቕ ስነ ጥበባዊ መደባት ቀሪቡ። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ኣብ ዘስምዖ ቃል፣ 20 ሰነ ወካሊት ናይቲ ንስለ ናጽነትን ምኽባር ልኡላውነትን ዝኸፈልናዮ መስዋእቲ ስለ ዝኾነት፣ ድሕሪ ሰማእታት ኣብ ምትግባር ክሳብ ክንደይ ሰጒምና ክንግምግም ግቡእ ምዃኑ ብምጥቃስ፣ ብፍላይ መንእሰያት ብኽብርታት ሰማእታት ተኾስኪሶም መደባት ልምዓት ንምዕዋት ብንቕሓት ክሳተፉ መድረኻዊ ተልእኾ ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ኣብ ሳዋ ዝርከባ ኣሃዱታት ኣኣብ ከባቢኤን ዝርከብ ኣግራብ ብምኹስካስ ከምኡውን ሽምዓ ብምብራህ ን20 ሰነ ብልዑል ሓበን ከም ዝዘከራ ወኪል ኤሪና ሓቢሩ። ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ንኡስ ዞባ ደቀምሓረ ምምሕዳር ከባቢ ሃዳሙ ንዝርከባ ስድራ ስውኣት 19,200 ናቕፋ ሓገዝ ተመቓሪሑ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ እቲ ሓገዝ መቐጸልታ ናይቲ በብከባቢኡ ንስድራ ስውኣት ዝግበር ዝተፈላለዩ ዓይነታት ደገፍ ምዃኑ ምጥቃስ፣ ብዝበለጸ ኣወዳድባን ዝሰፍሐ ሱታፌን ክቕጽል ምዃኑ ገሊጹ። እዚ ከምዚ ኢሉ እንከሎ፣ መንእሰያት ንኡስ ዞባ ደቀምሓረ ኣብ ዘካየድዎ ስነ ጥበባዊ መሰናድኦታት ዘጠቓለለ መደብ ዝኽሪ ሰማእታት፣ መብጽዖም ንትግባረ ሕድሪ ሰማእታት ኣረጋጊጾም። ኣብ ምምሕዳር ጋላ ነፍሒ ምምሕዳር ከባቢ ዓዲ ሓወሻ ዲጋ ትስራሕ ኣላ። እዛ ካብ ወርሒ ሚያዝያ 2021 ብመንግስቲ ኤርትራ ትስራሕ ዘላ ዲጋ፣ መስርሕ ህንጸታ ብጽቡቕ ይሰላሰል ከም ዘሎ ነቲ ፕሮጀክት ዝከታተሉ ዘለዉ ሞያውያን ሓቢሮም። እታ 185,000 ሜተር ኪዩብ ማይ እትሕዝ ዲጋ ምስ ተዛዘመት፣ ኣብቲ ከባቢ ዝጸንሐ ሕጽረት ማይ ኣብ ምቅላልን ልምዓት መስኖ ኣብ ምስፋሕን ልዑል ኣስተዋጽኦ ከም ዝህልዋ እውን እቶም ክኢላታት ገሊጾም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብወገኑ፣ ካብ ዓዲ ሓወሻ ክሳብ ዝግብ ዘሎ ተፋሰስ ኣብታ ዲጋ ተኣኪቡ ንኽዕቀብ ኮማዊ ፍራታት ምዕቃብ ማይን ሓመድን ክድንፍዕ ኣዘኻኺሩ። ዝስዕብ ኣህጉራዊ ዜና እዩ። ካብ ዝሓለፈ ወርሒ ለካቲት ኣብ ጊኒ ተኸሲቱ ዝጸንሐ ለበዳ ቀዛፊ ሕማም ኤቦላ ኣብ ትሕቲ ቁጽጽር ከም ዝወዓለ ሚኒስትሪ ጥዕና ናይታ ሃገር ትማሊ 20 ሰነ ብወግዒ ኣዊጁ። በቲ ለበዳ 16 ሰባት ከም እተለኽፉን 12 ካብኦም ከም ዝሞቱን ጸብጻባት ጥዕና ናይታ ሃገር የነጽሩ። ሚኒስትሪ ጥዕና ኣብ ዘውጽኦ መግለጺ፣ ካብ 2014 ክሳብ 2016 ንዝተኸስተ ለበዳ ኤቦላ ንምቁጽጻር ካብ ዝተወስደ ስጉምቲ ዝተቐስመ ተመክሮ ኣብ ምቁጽጻር ናይዚ ሓድሽ ለበዳ ልዑል እጃም ከም እተጻወተ ሓቢሩ። መንግስቲ ጊኒ ነዚ ሓድሽ ለበዳ ኣብ ትሕቲ ቁጽጽር ንምውዓል ቅልጡፍን ዝተዋሃደን ናይ ክታበት ወፍሪ ኣብ ወርሒ ለካቲት ከም ዘበገሰ ይግለጽ። ካብ 2014 ክሳብ 2016 ብዝተኸስተ ለበዳ ኤቦላ ኣብ ሃገራት ምዕራብ ኣፍሪቃ ብፍላይ ድማ ኣብ ጊኒ፣ ላይቤርያን ሴራሊዮንን 11,300 ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ፓኪስታን ንኻልእ ሃገር ንምጉዳእ ይኹን ኣብ ካልእ ሃገር ምትእትታው ንምግባር ተባሂሉ ናይ ዝድኮን ወተሃደራዊ መዓስከራት ግዳማውያን ሓይልታት ማእከል ከም ዘይትኸውን ቀዳማይ ሚኒስተር ኢምራን ኻን ኣነጺሩ። ቀዳማይ ሚኒስተር ኻን ምስ ማዕከናት ዜና ኣብ ዘካየዶ ቃለ መሕትት፣ ኣሜሪካ ዝመጽእ 11 መስከረም ሰራዊታ ካብ ኣፍጋኒስታን ድሕሪ ምስሓባ፣ ኣብታ ሃገር ብቐሊል ግጭት ሕድሕድ ከይለዓል ዘለዎ ስክፍታ ምግላጽ፣ በቲ ኩነታት ድሕሪ ኣፍጋኒስታን ብቐዳማይ ደረጃ ብኣሉታ እትጽሎ ፓኪስታን ምዃና ሓቢሩ። ነዚ ንምውጋድ ኣሜሪካ ሰራዊታ ካብ ኣፍጋኒስታን ቅድሚ ምስሓባ፣ ግጭት ኣፍጋኒስታን ሓደ ፖለቲካዊ መዕለቢ ክረክብ ከም ዝግባእ እዩ ቀዳማይ ሚኒስተር ኻን ኣተሓሳሲቡ። ፓኪስታን ኣብ ዝሓለፈ እዋን ሰራዊት ኣሜሪካ ኣብ መሬታ ካብ ዝርከብ መዓስከራት ዝተበገሰ መጥቃዕቲ ሰብ ኣልቦ ነፈርቲ ከካይዳ ከተፍቅድ ምጽንሓ፣ እዚ ድማ ካብ ህዝቢ ናይታ ሃገር ከቢድ ተቓውሞ ከም ዝገጠሞ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ብዘይካዚ ቀዳማይ ሚኒስተር ኻን ኣሜሪካ ነቲ ብጉዳይ ዞባ ካሽሚር ኣብ መንጎ ሃገሩን ህንዲን ዘሎ ምትፍናን ብሰላማዊ ዲፕሎማስያዊ መዳይ ንምፍታሕ ከም መንጎኛ ኮይና ክትዓዩ ጸዊዑ። ኪዩባ ብውሽጣዊ ዓቕማ ዘማዕበለቶ ክታበት ጸረ ኮቪድ-19 ኣተባባዒ ውጽኢት ከም እተረኽቦ ሃገራዊ ትካል መፍረ መድሃኒት ናይታ ሃገር ባዮ ኪዩባ ፋርማ ብ20 ሰነ ኣፍሊጡ። ይቕሬታ፣ እቲ ሶቤራና 2 ዝብል ስያመ ዝተዋህቦ ክታበት ኣብ ዝተገብረሉ ክሊኒካዊ ፈተነታት ናይ 62 ሚእታዊት ውጽኢት ከም እተመዝገበ ተሓቢሩ። ኣብ ቴክኖሎጂ ጥዕናን መፍረ ክታበትን ልዑል ገስጋስ ኣመዝጊባ ምህላዋ እትግለጽ ኪዩባ፣ ኣንጻር ለበዳ ኮቪድ-19 ኣብ እተካይዶ ቃልሲ ንዘድልያ ክታበት ብውሽጣዊ ዓቕማ ከተማዕብሎ ምዃና እያ ክትገልጽ ጸኒሓ። እዚ ኪዩባ ኣማዕቢላቶ ዘላ ክታበት ብሰለስተ እብረ ከም ዝወሃብን ልዑል ብቕዓት ከመዝግብ ዘሎ ተኽእሎ ዓቢ ምዃኑን እዮም ክኢላታት ጥዕና ናይታ ሃገር ዝሕብሩ ዘለዉ። ድሮ እውን ሓያሎ ሃገራት ደቡብን ማእከላይን ኣሜሪካ ነዚ ብኪዩባ ዝምዕብል ዘሎ ክታበት ጸረ ኮቪድ-19 ንምዕዳግ ድሌት ኣርእየን ከም ዘለዋ ይግለጽ። መንግስቲ ኣሜሪካ ብጉዳይ ኒኩለሳዊ መደባት ኣመልኪቱ ምስ ሰሜን ኮርያ ዝርርብ ከካይድ ድሉው ከም ዘሎ ሓቢሩ። ኣብ ደቡብ ኮርያ ናይ ሓሙሽተ መዓልታት ምብጻሕ ንምፍጻም ብ20 ሰነ ከተማ ሶል ዝኣተወ ፍሉይ ልኡኽ ኣሜሪካ ኣብ ጉዳይ ሓውሲ ደሴት ኮርያ ሱንግ ኪም ኣብ ዝሃቦ ጋዜጣዊ መግለጺ፣ ሃገሩ ጉዳይ ኒኩለሳዊ መደባት ሰሜን ኮርያ ብዲፕሎማስያዊ ልዝብ ንምፍታሕ ዘኽእል ሓድሽ ሜላ ከም እትኽተል እዩ ኣፍሊጡ። እቲ ፍሉይ ልኡኽ ኣሜሪካ፣ መንግስቲ ሰሜን ኮርያ ነዚ ጻውዒት እዚ እወታዊ ምላሽ ክህበሉ ዘለዎ ትጽቢት ገሊጹ ኣሎ። ምምሕዳር ፕሬዚደንት ጆ ባይደን ኣብ ዘውጽኦ መግለጺ፣ ሰሜን ኮርያ ዘለዋ ኒኩለሳዊ መደባት ንኸተቋርጽ ምስ ዞባውያን መሻርኽቲ ብምትሕብባር ጸቕጢ ንምፍጣር ዘኽእል ሓድሽ ፖሊሲ ከም ዝሓንጸጸ ምግላጹ ይዝከር። መንግስቲ ሰሜን ኮርያ፣ ፕሬዚደንት ጆ ባይደንን ኣባላት ምምሕዳሩን ዘስምዕዎ መደረታት፣ እቲ ምምሕዳር ኣንጻር ሃገሩ ተጻባኢ ፖሊሲ ከም ዝኽተል ዘነጽር ምዃኑ ምግላጽ ከም ዝኹነኖ ኣይርሳዕን። ብዘይካዚ፣ ፕሬዚደንት ሰሜን ኮርያ ኪም ጆን ኡን ዝሓለፈ ሰሙን ንላዕለዎት ሰብ መዚ ሃገሩ ኣብ ዝሃቦ መግለጺ፣ ሃገሩ ምስ ኣሜሪካ ንዲፕሎማስያዊ ጽምዶ ወይ ንምትፍናን ምድላዋት ክግበር ምእዛዙ እዩ ዝገልጽ። ኣብ ደቡባዊ ምዕራብ ኣሜሪካ ብዝተኸስተ ብርቱዕ ህቦብላ ብዝዓብለሎ ሓደጋታት ዕልቕልቕን ህቦብላን ሰብኣውን ንዋታውን ጉድኣት ከም ዝወረደ ተገሊጹ። እቲ ህቦብላ ብዝጠንቁ ሓደጋ ምግጫው 15 መካይን፣ ትሽዓተ ቆልዑ ዝርከብዎም 10 ሰባት ከም ዝሞቱ፣ ካልኦት ክልተ ድማ ገረብ ኣብ ልዕሊ ኣባይቲ ብምውዳቑ ህይወቶም ከም ዝሰኣኑ ዝጠቐሱ ሰብ መዚ ሲቪላዊ ድሕነት ኣሜሪካ፣ ምስቲ ብርቱዕ ህቦብላ ብዝተኣሳሰር ብጠቕላላ 12 ሰባት ከም ዝሞቱ ሓቢሮም። በቲ ባህርያዊ ሓደጋ ብዓሰርታት ዝቑጸር ኣባይትን ካልእ ትሕተ ቅርጽን ከም ዝዓነወ ዝገለጹ ጸብጻባት፣ ሓያሎ ስድራ ቤታት ብዘይ መጽለሊ ከም ዝተረፋ ነጺሮም። ኣብ ገለ ከባቢታት ክሳብ 137 ኪሎ ሜተር ኣብ ሰዓት ዝሕንበብ ህቦብላ ብምምዝጋቡ፣ ኣብ ሰፊሕ ክፋል ደቡባዊ ምብራቕ ኣሜሪካ መጠንቀቕታ ብርቱዕ ህቦብላ ከም እተኣወጀ ሓቢሮም። እዚ ከምዚ ኢሉ እንከሎ፣ ኣብ ሜክሲኮ ዕንወት ከየኸትል ተሰጊኡ ዝጸንሐ ትሮፒካዊ ህቦብላዊ ማዕበል ደሎረስ ብ20 ሰነ ኣብ ደቡባዊ ገማግም ሜክሲኮ ኣብ ዝበጽሓሉ ሓይሉ ተዳኺሙ ከም እተበታተነ ተቓሊሑ። እንተኾነ ግን፣ እቲ ትሮፒካዊ ማዕበል ዝጠንቁ ኣብ ዝመጽእ መዓልታት ክሳብ 38 ሴንቲሜተር ዝናብ ኣብ ምዕራባዊ ወሰናስን ሜክሲኮ ክወቅዕ ከም ዝኽእል ዝኣመቱ ሰብ መዚ ምክትታል ሜትሮሎጂ፣ ነበርቲ ናይቲ ከባቢ ከውርዶ ካብ ዝኽእል ሓደጋታት ውሕጅን ምሕማም መሬትን ክጥንቀቑ ጸዊዖም ኣለዉ። ዜና ንምፍጻም ኣርእስታቱ ከዘኻኽረኩም። ሎሚ ብዝተገብረ መርመራታት 59 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 79 ድማ ተፋንዮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ሰማእታቶም ብሓበን ዘኪሮም። ኣብ ጊኒ ተኸሲቱ ዝጸንሐ ለበዳ ኢቦላ ከም ዘብቅዐ ብወግዒ ተኣዊጁ። ቀዳማይ ሚኒስተር ፓኪስታን ኣብ ሃገሩ ወተሃደራዊ መዓስከር ግዳማውያን ሓይልታት ከም ዘይድኮና ነጺሩ። መንግስቲ ኣሜሪካ ምስ ሰሜን ኮርያ ዲፕሎማስያዊ ዝርርብ ዳግም ንምብጋስ ዘለዎ ድሉውነት ገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰናይ። ብሩኽ ምሸት።